ሰላም ከመይቶም ሲኩብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ሃገራዊ ፍጻመታት እንቕርበሉ ሃርሜን ሚድያ እዩ። ከምኡትሩ ንሎም ሰሉስ 24 መስከረም ዝተዳለዉ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ባትሪ መካይን ኣብ ዘፍሪ ትካር ኖርዝቮልት ዓብዪ ናይ ስራሕ እፅዋታት ከም ዘሎ ምግላጹ። ሰሙን ድልውነት ቅልውላው ሽወደን ይሳለጥ ምህላው። ኣብ ሽወደን ጠፊኦም ተባሂሎም ንፖሊስ ካብ ዝሕበሩ ሰባት ብዙሕ ዝበሉ ብሕማም ምርሳዕ ዝሳቐዩ ምዃኖም። ሩስያ በዕላ መጻኢ ሕቡራት ሃገራት ሓድሽ ስምምዕ ንምትእትታው ዘካየደቶ እሞ ዝፈሸለ ፈተነ ተሃገር ትንጸል ምህላዋ ዘርኢ ምዃኑ ምክትል ቀዳመይቲ ሚኒስትር ሽወደን ኤባ ቡሽ ንሬድዮ ሽወደን ምሕበራን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቶም። ባትሪ መካይን ዘፍሪ ትካር ኖርዝቮልት ዓብ ናይ ስራሕ ዕፅዋ ከም ዘሎ ምግላጹ ተሓቢሮም። እቲ ኩባንያ ኣብ መጀመርታ ናይ ዝወርሒ ነቲ ቢዝነስ ፋይናንሳዊ ዳግመ ግምት ክገብረሉ ምዃኑ ድሕሪ ምግላጹ ዝተርእዮ ዘገርም ዘይምዃኑ እዩ ዝግለጽ ዘሎ። እዚ ይኹን እምበር ኣብ ሰሜን ሽወደን ስክለፍቲ ኣብ ዝርከብ ትካል ኖርዝቮልት ዝተረኣየ ምጉዳል ሰራሕተኛታት ነቶም ኣብኡ ተቖፂሮም ክሰርሑ ዝጸንሑ ከም ዘገረሞም ሪፖርተር ፖል ኮሎኒ ኣብቲ ከባቢ ንእትርከብ ጋዜጣ ኖራን ሓቢሩሎም። እቲ ትካል ምቁራጽ ስራሕ ክገብር ምዃኑ ምእዋጁ ክሳብ ክንድኡ ዝተገረመ ሰብ ኣይነበረን። ምግራም ፈጢሩ ዘሎ ስፍሓት ናይቲ ምቁራጽ ስራሕ እዩ ክብል ኮኖሊ ንኣገልግሎት ዜና ሬድዮ ሽወደን ሓቢሩሎም። ኣፍራይ ባትሪ ኖርዝቮልት ወጻኢታት ንምንካይ ኣብ ዝፅዕረሉ ዘሎ እዋን ኣስታት 25 ሚእታዊት ካብ ሓይሊ ሰራሕተኛታቱ ኣብ ሽወደን ከባርር ምዃኑ ኣዊጅሎም። ብሰንኪቲ ምቁራጽ ሰራሕተኛታት ዝኸፍአ ጉድኣት ዝበፅሖ ኣብ ሰሜናዊ ሽወደን ከተማ ስክለፍትዮ ዝርከብ ፋብሪካ ባትሪ እዩ። ዋና ኣካየዲ ስራሕቲ ኩባንያ ፒተር ካርልሾን ኣብ ዝሃቦ ጋዜጣዊ መግላጺ እቶም ውሳነታት በዳህትን መረርትን እኳ እንተኾኑ ግድነታውያን ምዃኖም ግን ጽሒፉሎም። ብኻልእ ዜና ሚኒስትሪ ቁጠባዊ ጉዳያትን ስራሕን ፊንላንድ ምስ መንግስታዊ መደብ ቀዳማይ ሚኒስተር ፔተር ኦርፖ ብምስምማዕ ኣገልግሎት ውህደት ንምጽጋን ስራሕ ከም ዝጀመረ ዝሓለፈ ረቡዕ ኣፍሊጡ። ጽገና ብመሰረቱ ዝያዳ ሓላፍነት ውህደት ናብ ባዕሎም ስደተኛታት ከሰጋግርን ኣብ መስርሕ ውህደት ዝያዳ ትሪር ግዴታታት ከተኣታቱን እዩ። ከማእከል ናይቲ ጽገና ትኩረት ካብ መሰል መጻእቲ ናብቲ ኣብ ግዴታታትን ሓላፍነትን መጻእቲ ዘተኮረ ስርዓት ከም ዝስተኻኸል ክግበር እዩ ክብል እቲ ሚኒስትሪ ገሊጹሎም። ቅነ ድልውነት ቅልውላው ሽወደን ይሳለጥ ኣሎ። ዝነጥፈት ዓመት መጽእ ብኤጀንሲ ሲቪላዊ ህጹጽ ሓደጋታት ኤምኤስቢ ከምኡውን ብከባቢያውን ዘባውን ሰብ መዚ ሽወደን ዝዳሎ እዩ። ዕላማ ዝነጥፈት ድልውነት እንታይ ማለት ምዃኑ ከምኡውን መዓስ ከም ዝድሊ ኣብ እዋን ምቁራጽ ሓይሊ ኤሌክትሪክ ውሕጅ ወይ እውን ኩናት ከይተረፈ ሓበሬታ ናብ ዜጋታት ክበጻሕ ምግባር እዩ። ካብ ጀርመን ዝመጸት ላውራ ባወር ዝተባሃለት ተምሃሪት ዩኒቨርሲቲ ኦፕሳላ ንሬድዮ ሽወደን ብዛዕባ እቲ ኩነታት ኣመልኪታ ኣብ ዝገበረቶ ቃለ መሕትት ዘገርም ይኸውን እዩ ግና ዝኾነ ፍርሂ ኣይተሰማዓንን ክትብል ገሊጻ ኣላ። ኣብ ሽወደን ጠፊኦም ተባሂሎም ንፖሊስ ካብ ዝተሓበሩ ሰባት ብዙሕ ዝበሉ ብሕማም ምርሳዕ ዝሳቐዩ ሰባት ምዃኖም ኣገልግሎት ዜና ሬድዮ ሽወደን ሓቢራ። ኣብ ዓመት ክሳብ 2400 ሕማም ምርሳዕ ዘለዎም ሰባት ከም ዝጠፉ ኣብ ዩኒቨርሲቲ ቦሮስ ብፖሊስ ሚካኤል ላርሰን ዝተኻየደ መጽናዕቲ ሓቢሩሎም። መብዛሕትኡ ግዜ ባዕልኻ ንርብዕ ሰዓት ድለዮም ሽዑ እንተዘይረኺብካዮም ግን ንፖሊስ ሓብርዮም ዝብሉ ክብል ሚካኤል ላርሰን ንኣዝመድና ይዞም ብሕማም ምርሳዕ ዝሳቐዩ ሰባት ተሓሳሲቡሎም። ሩስያ ኣብ ዋዕላ መጻኢ ሕቡራት ሃገራት ሓድሽ ስምምዕ ንምትእትታው ዘካየደቶ እሞ ዝፈሸለ ፈተነ እቲ ሃገር ትንጸል ምህላዋ ዘርኢ ምዃኑ ምክትል ቀዳመይቲ ሚኒስትር ሽወደን ኤባ ቡሽ ንሬድዮ ሽወደን ሓቢራ። መራሒት ሰልፊ ክርስትያናዊ ዲሞክራሲ ዝኾነት ቡሽ ሩስያ ነቲ ውዕል ንመጻኢ ተባሂሉ ዝጽዋዕ ስምምዕ ካብ መስመር ንምእላይ ዝወሰደቶ ስጉምቲ ምስ ክውንነት ጨሪሱ ዘይራኸብ ይመስል ኢላ። ሽወደን ኣብ ኒውዮርክ ኣብ ዝካየድ ዋዕላ ሕቡራት ሃገራት ፍሩይ ተራ ከም ዘለዋ እዩ ዝንገር። ምስ ዛምቢያ ብምዃን ከዓ ንዓለማዊ ዲጂታላዊ ቅርፂ መልኪቱ ዝካየድ ልዝብ ትመርሕ ምህላዋ እዩ ዝንገር። ብተመሳሳሊ ዜና ኣብ ቀረባ እዋን ብቤት ምክሪ ንግድ ፊንላንድ ዝተገብረ መጽናዕቲ ከም ዘመልክቶ ዳርጋ ኩለን ኩባንያታት ፊንላንድ ካብ ዕዳጋ ሩስያ ብዓወት ወፅአን ኣለዋ። ብመሰረት ኣካየድቲ መጽናዕቲ ሰደድ ካብተን ኩባንያታት እተን ባዶ ነጥቢ 9 ሚእታዊ ዝኾና ጥራይ ገና ኣብ መስርሕ ምስሓብ ይርከብ ኣለዋ። እንተኾነ ግና ድሕሪ ሕጂ ኣብ ሩስያ ብንጥፈት ንግድ ዘካየድ ከምዘየለ እዩ ዝሕበር ዘሎ። እዚ ድሕሪ እቲ ሩስያ ኣብ ለካቲት 2022 ንዩክሬን ምውራራ 78 ሚእታዊት ካብተን መልሲ ዝሃባ ኩባንያታት ገና ኣብ ሩስያ ስራሕ የቕጽላ ዝነበራሉ እዋን ክወዳደር
ሮይ ለውጢ ምዝጋቡ ዘመልክት እዩ። ኣብ መጀመርታ 2023 እቲ ኣሃዝ ናብ ልዕሊ 600 ወሪዱ እዩ። 13% ድማ ገና ኣብ መስርሕ ምዕፃው ንግዶም ነይሮም። ኣብ መጀመርታ ወርሒ መስከረም ዝተኻየደ ዳሕረዋይ መጽናዕቲ ከም ዘመልክቶ ትካላት ንግድ ፊንላንድ እቶም ኣዝዮም ዝበዝሑ ካብ ሩስያ ምውፅኦም ተፈሊጡሎም። ምስ ኣርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ሊባኖስ ንሕዝቦላህ ዕላማ ገይሩ ኣብ ዝካየድ ዘሎ ጽዑቕን ሰፊሕን መጥቃዕቲ ኣየር እስራኤል ብውሕዱ 492 ሰባት ከም ዝተቐስሉ ሚኒስትሪ ጥዕና እታ ሃገር ገሊጹ። ሰራዊት እስራኤል ድሕሪ ኩናት 2006 ነቲ ዕጡቕ ጎጅለ ዝሃነፆ መሰረተ ልምዓት ንምዕናው ኣብ ዘካየዶ ስርሒት 1300 ዕላማታት ሕዝቦላህ ከም ዝሃረመ ገሊጹሎም። በዚ መጥቃዕቲ እስራኤል ብኣሽሓት ዝቑፀሩ ስድራ ቤታት ካብ ኣባይቶም ሃዲሞም ተፈናቒሎም ኣለው። ብኻልእ ወገን ሕዝቦላህ ልዕሊ 200 ሮኬታት ናብ ሰሜናዊ እስራኤል ምውንጫፉ ሰራዊት ሃገር ሓቢሩሎም። ፓራሜዲክስ 2 ሰባት ብንጣር ከቢድ ብረት ከም ዝተጎድኡ ሓቢሮም ኣለው። ክልቲኦም ወገናት ናብ ኩሉ መዳያዊ ኩናት ኣብ ዝቕርብሉ ዘለዉ እዋን ሃብታማትን ሓያላትን ሃገራት ዓለም እዞም ሓይልታት ግጥኣት ክገብሩ ክላበዋ ጸኒሐን እየን። ሚኒስትሪ ጥዕና ሊባኖስ ኣብ ዝሃቦ መግለጺ 35 ህጻናት 58 ደቂ ኣንስትዮን ካብቶም ዝሞቱ ምዃኖም ካልኦት 645 ድማ ምቕሳሎም ሓቢሩሎም። ካብቶም ዝሞቱ ክንደይ ሲቪላት ወይ ተቓለስቲ ምዃኖም ግና ኣይገለጸን። ሚኒስትር ጥዕና ፍራድ ኣብያድ በቲ መጥቃዕቲ ብኣሽሓት ዝቑፀሩ ስድራ ቤታቱን ተመዛቢሎም ምህላዎም ሓቢሩሎም። ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ በቲ እናተባልሐ ዝኸይድ ዘሎ ኩነታት ምስካፉ ብምግላጽ ሊባኖስ ካልአይቲ ቃዛ ከይትኸውን ምትሕስሳቡ ቢቢሲ ኣተሓሒዛ ጸብጺባ ኣላ። እምበር ዝኸበርኩም ሰማዕትና ብሃርሜኒ ሚድያ ንሎም 24 መስከረም ዝተዳለዉ ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።